ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም አና አኹም ሰላሕ ዲኔ ካብ ንክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን እዚ ናይ መዓልቲ ቃል ድብል ንግሆ ድፍኖ ፕሮግራም ናዩ ሎም ድማ ነዚ መዓልቲ ዝኸውን ናይ በረኸት ናይ ኃይል ናይ ለውጢ ቃል ክንካፈሊና በዚ ሰማዕኩም ቃል መዓልትኹም ኩላ በኃይል ክትውድኡ ዋይኹም ኢየሱስ ጎይታ እዩ ሎሚ እንካፈሎ ቃል ከምዚ ዝብል እዩ ኣብ ቅድሚኹም ዝኸውን ነገር ክነግረኩም ሃሌሉያ ሎሚ ትንቢት ይበቃ ኣብ ቅድሚኹም ዝኸውን ነገር ክነግረኩም ኣብ ዝተፈላለየ ዓይነት ጎደና ናይ ህይወት ተሓልፉ ዘለኹም ሰባት ብዝተፈላለየ ዓይነት መገዲ ናይ ህይወት ተሓልፉ ዘለኹም ሰባት ምናልባሽ ክትከድዎ ብዘይግብአኩም ጎደና ኸይድኩም መምለስን መውፅእን ዝሰኣንኩም ሰባት ብዝተፈላለየ ዓይነት ወልፍታት ህይወትኩም ተታሒዛ ከመይ ጌርኩም ከም ትወፁ ዓቕልኩም ዝጸበኩም ዘሎ ሰባት ህይወትኩም መጨረሻ ዝበጽሐ ኮይኑ ዝስማዓኩም ዘሎ ሰባት ብኣገልግሎትኩም ብዙሕ መከራ መጺኩም ንቅድሚት ደይ ትስጉሙ ኮይኑ ዝስማዓኩም ዘሎ ሰባት ኣብ ኣገልግሎት ብዝገበርኩምሞ ጌጋ ጸረፍትን ከሰስትን በዚሕሙኹም ናብ ተብልዎ ድጠፍአኩም ደሎ ሰባት ኣብ ሓዳርኩም ብዝተፈላለየ መንገዲ ነገር ኩሉ መወዳእታ ዝበጽሐ ኮይኑ ዝስማዓኩም ዘሎ ሰባት ብዝተፈላለየ መንገዲ ብጥዕና ኾን ይኽእል ብዝተፈላለየ መንገዲ ህይወትኩም መጨረሻ ዝበጽሐ ኮይኑ ዝስማዓኩም ጉዳይኩም ኣብ መጨረሻ ዝበጽሐ ኮይኑ ዝስማዓኩም ዝቕጽል ነገር ዘየለ ኮይኑ ዝስማዓኩም ሎሚ ንዓኹም መልእኽቲ ኣለኒ ኣብ ቅድሚኹም ዝኸውን ክነግረኩም ኣብ ቅድሚኹ ዝኸውን ክነግረኪ መጽሐፍ ቅዱስ አስቴር ምዕራፍ 6 ጥቕስ 6 አሜን ንዝበል ይኹነሉ ሎሚ አስቴር 6 ጥቕስ 6 ሃማን ድማ አተወ ንጉስ ከኣ ንንጉስ ክኽብሮ ዝደለየ ሰብ እንታይ ክግበረሉ ይግባእ በለ ሃማን ድማ ብልቡ ንጉስ ካብ ንዓይ ንመን ክኽብር ምፈተወ ኢሉ ሓሰበ ሃማን ድማ ንንጉስ ክኽብሮ ዝፈቱ ሰብስ ንጉስ ዝኽደኖ ልብሰ መንግስቲ ንጉስ ዝውጥሖ ፈረስ የምጽኡሉ ኣብ ርእሱ ድማ ዘውዱ ንጉስ ይደፍኡሉ እቲ ክዳን እቲ ፈረስን ከኣ ኣብ ኢድ ሓደ ካብቶም ክቡራት ሹማምቲ ንጉስ ይወሃብ እሞ ነቲ ንጉስ ከኽብሮ ዝደሊ ሰብ ድማ ይኸድንዎ ኣብ ፈረስ ኣወጢሖምውን በኣደባባይ እታ ከተማ የሕልፍዎ ኣብ ቅድሚኡ ኸኣ ነቲ ንጉስ ከኽብሮ ዝደለዮ ሰብ ከምዚ ይግበረሉ ኢሎም ኣዋጅ ይእውጁ በለ ሽዑ ንጉስ ንሃማን ቀልጢፍካ ልብስን ፈረስን ውሰድ ነቲ ኣብ ደገ ንጉስ ኮፍ ኢሉ ዘሎ ኣይሁዳዊ ማርዶኳይ ከምቲ እተዛረብካዮ ከምኡ ግበረሉ ካብዚ ዝበልካዮ ሓደ እኳ ኣይተጉድለሉ በለ ሃማን ድማ እቲ ክዳን እቲ ፈረስ ወሰደ ንማርዶኳይ ድማ ከደኖ ናብ ፈረስ እውን ኣወጥሖ ኣብ ኣደባባይ እታ ከተማ ድማ ኣብ ቅድሚኡ ንጉስ ከኽብሮ ዝደለየ ሰብ ከምዚ ይግበረሉ እናበለ ኣወጀ ነገረ ሃሌሉያ ናይ ሎሚ መልእኽተይ ንዓኹም እዚ እግዚአብሔር አምላኽ ኣብ ቅድሚኹም ክገብሮ ደሊ ዘሎ እንታይ ተዳኢልኩምኒ ንዓኹም ንምኽባር ዝኸውን መንገዲ አምላኽ ኣዳሊሉ ንዓኽ ንምኽባር ዝኸውን መንገዲ አምላኽ ኣዳሊሉ ኣብ ቅድሚኹም ዘሎ ጎደና ከመይ ይመስል ተዳኢልኩምኒ ንጉስ ከኽብሮ ዝደለየ ከምኡ ይመስል ሪኢኹም ምናልባሽ ከም ማርዶኳይ ዝነበሮ ሃዋህው ዝነበሮ ኩነታት ኣብ ናይ መጨረሻ ሰዓት ናይ ህይወት ይበጽሕ ነይሩ ዝሪኦ ዘሎ ኣብ ቅድሚኡ በፍጹም አምላኽ ዘሎ ይመስልን ብህይወቱ ዝሪኦ ዘሎ ቅድሚኡ ናይ መጨረሻ ጥፍኣት እዩ ዝሪኦ ዘሎ ቅድሚኡ መውጽእ ዘይብሉ እዩ እምበሺ ክሳብ ናይ ሞቱ ዕንጨይቲ ተተኺሉ ኣብ ቅድሚ ዓይኒ ይሪኦ ነይሩ ሎሚ ምናልባሽ ኣብ ከምዚ ዓይነት ሃዋህው ህይወትኩም ዝኣተወት ሰባት ጉዳይኩም እንዳራእኩምሞ ናብ መጨረሻ ዝበጽሐ ኮይኑ ዝስማዓኩም ዘሎ ሰባት ዕንጨይቲ ናይ ሞት ንጉዳይኩም ዝተተኽለ ኮይኑ ዝስማዓኩም ዘሎ ሰባት ካብዚ ኣቲኹምሞ ዘለኹም ክትወጹ ተስፋ ዘይብልኩም ኮይኑ ዝስማዓኩም ዘሎ ሰባት በቃ ኣብ ምባል ዝበጽሕኩም ሰባት ማርዶኳይ ዝጫፍ ዝበጽሕዎ ነይሩ ነገር ግን ብማርዶኳይ ደረጃ እኳ ኣብ ዝጫፍ እንተበጽሐንቲ ጉዳይ
بإግዚአብሔር ደረጃ ግን ንማርዶካይ ዘኽብር ስራሕ ይስራሕ ነይሩ እዩ ሓወይ ሓፍተይ ሎሚ መልእኽተይ ንዓኹም እዚ እዩ ከምቲ ማርዶካይ ጉዳይ መወዳእታ በፂሑ እንዳተባሃለ ክብረቱ ድጀመረ ሎሚ ድማ ንዓኻ ሎሚ ድማ ንዓኺ ጉዳይ ክትወዲኢ እንዳተባሃለ ሕጂ ክብረት ክድጅምር ሕጂ ናትክ ምኽባር ኣብ ቅድሚ ክትርእዮ ምናልባሽ ባዕልኺ ጌጋ ጌርክ ትኾኒ ባዕልኻ ጌጋ ጌርካ ትኸውን ወላፍቲ ዝገበርካዮ ጌጋ መሊሱ ንኸኽብረካ ኣምላኽካ ምሳኻ እዩ ምኽንያቱ እግዚአብሔር ኣምላኽ ኩሉ ጊዜ ንትሳእካን ዶ ምባልካን ምኽባርካን ጥራሕ ስለ ዝኾነ ድሌቱ ኣብ ስቅያት ክገድፈካ ኣይደልን እዩ ብጌጋኻ እኳ ናብ ጥፍኣት ክትከይድ ክገድፈካ ኣይደልን እዩ ስለዚ ሎም መዓንቲ መልእኽቲ ኣለኒ መውፅእ ዘይብልኩም ዝመስለኩም ዘሎ ሰባት ኣብ ቅድሚኹም ዘለዋ መዓልታት ንጉስ ከኽብረኩም ዝደለየለን መዓልታት እየን እግዚአብሔር ኣምላኽ ሓንቲ መዓልት እኳ ትኹን ሓንቲ ሰከንድ እኳ ትኹን ንሕስረትና ኢሉ ዘዳለዋ ሰከንድ ኣብ ህይወት የላን ነብስ ወከፍ ናይ ህይወትና መዓልታት ነብስ ወከፍ ናይ ህይወትና ደቃይቕ እግዚአብሔር ንኽብረትና ኢሉ ይዳልይዋ ሓወይ ሓፍተይ ምናልባሽ ክሳብ ሕጂ ብብዙሕ መንገዲ ሳፈር ጌርኩም ትኾኑ ምናልባሽ ክሳብ ሕጂ ብብዙሕ መንገዲ ብፍርሓ ሓሊፍኩም ትኾኑ ምናልባሽ ብብዙሕ መንገዲ ክሳብ ሕጂ ጉዳይኩም ተስፋ ዘይብሉ ኮይኑ ስምዐኩም ይኸውን ምናልባሽ ክሳብ ሕጂ ዝመጻኹም መጎደና ፈቲንኩም ኣበቃ በጽሕኩም ትኾኑ ኖኖ ሓወይ ኖኖ ሓፍተይ ኣበቃ ይትበጽሕን ኢኻ ንጉስ ከኽብሮ ዝደለየ መዓልቲ ቅድሜኻ እየን ዘለዋ ንጉስ ከኽብረካ ዝደለየ መዓልቲ ኣብ ቅድሜኻ እየን ዘለዋ ስለዚ በቃ ዝበሃል ነገር ኣብ ህይወትክ ይሰርሕን እዩ እንደገና ናይ ጅማሬ ግዜ ናይ ክብሪ ግዜ ኣብ ህይወትኩም ሕጂ እዩ ኣነ ዝሓስበልኩም ሓሳብ ይፈልጦ እዩ ሓሳብ ደሓን ኢልዎ እዩ መፈጸምታን መደምደምታን ከኣለዎ ኢልዎ እዩ ሓወይ ሓፍተይ ደስ ይበልኩም ምናልባሽ ዝነበረ ኩነታትኩም እኳ ተስፋ ዘይህብ እንተመሰለ ሓሳብ ኣምላኽኩም ንዓኹም ግን ተስፋ ኣለዎ ምኽንያቱ እቲ ጽሑፍ ካብ ክብሪ ናብ ሕስረት ክኸዱ ኣይብልን እዩ ካብ ክብሪ ናብ ክብሪ ክኸዱ እዩ ዝብል ስለዚ ርግፀኛኹን ኣብ ቅድሜኻ ክብሪ ተዳሊኸም ዘሎ በቲ ዘለኻዮ ጎደና ንዝመጽእ ጽባሕካ ኣይትርአዮ ብናይ እግዚኣብሔር ሓሳብ ንጽባሕካ ርአዮ ክብሪ ተዳሊልካሎ ኣብዝሃለኻ ሃለዊ ኣምላኽ ሰማይ ናይ ተኣምራት ኣምላኽ እሞ ብተኣምራት ናብ ዝቕጽል ናይ ክብሪ ዓለም ሒዙክ ኸኣት እዩ ብተኣምራት ካብ ክብሪ ናብ ክብሪ ኸሳግረኪ እዩ ውድቀት ክወላስኹ እኳ እንዳተጸበኺዮ ትንሳኤኻ ኣምላኽ ሰማይ ከርኤኪ እዩ ኣይትወድቅን ኢኺ ጉዳይ ክበቃ ይበሃሎን እዩ ነገርካ በቃ ይበሃሎን እዩ ኣገልግሎትካ ክቕጽል እዩ ሕልምኻ ክቕጽል እዩ ራእይኹም ክቕጽል እዩ ኣጀንዳኹም ክቕጽል እዩ ምኽንያቱ እግዚኣብሔር ኣምላኽ ንምቕጻልኩም ምሳኹም እዩ ንምቕጻልኪ ምሳኺ እዩ ሓይሊ ክኾነኩም ኣምላኽኩም ምሳኹም እዩ ኣብ ቅድሚኹም ርግፀኛ ኮይነ ክነግረኩም ዝደሊ ንጉስ ከኽብረኩም ዝደለየን መዓልታት ኣለዋ ስለዚ እተን ንጉስ ከኽብረለን ዝደለየን መዓልትኺ እንዳራእኪ ኣብ ሎሚ ኾንክና ኣምላኽ ተመስገን በልዮ እመንኒ በዚ ወፂኺ ዘይተባሃልኪ ሃንደበት ፋሬስ ብዝተባሃለሉ መልክዕ ጥሒስካ ክትወፅኢ ኢኺ ከምቲ ፋሬስ ጥሒሱ ምስ ወፀ ፋሬስ ዝተባሃለ ናብ ክብሪ ፋሬስ ክኾነልኪ እዩ ናብ ክብሪ ጥሒስካ ምእታው ክኾነልካ እዩ ኣምላኽ ሰማይ ኣብ ቅድሚኹም ክገብሮ ደሊ ዘሎ ነዚ ይመስል ኣምላኽ ከኽብረኩም ናብ ክብሪ ከሳግረኩም ተዳልዩ ዘሎ ሃሌሉያ ስለዚ ኩልና ብሓባር ከምዚልና ንዓውጅ እግዚአብሔር ኣቦ ኣብ ቅድመይ ናይ ክብሪ ኣዋጅ ስለ ዘዳለኻ የመስግነካ ኣለኹ እቲ ናይ ውርደት ኣዋጅ ብኽብረት ስለ ዝለወጥካለይ እቲ ኣብ ቅድሚ ብዙሓት ዝገኖ ኣብ ቅድሚ ብዙሓት ዝረኣየሉ ክቡር ህይወት ኣብ ቅድመይ ስለ ዘሎ ኣምላኸይ የመስግነካ ኣለኹ ካብ ጽቡቕ ሓሳብካን ካብ ጽቡቕ ፍቓድካን ዝተላዕለ ናይ ሎሚ ህይወት ጽባሕ ስለ ዘይድገም ኣምላኸይ ክብሪ ኩሉ ንዓኻ ይህብ ኣለኹ ኣሜን ኣምላኽ ሰማይ ይባርኽኩም ኣምላኽ ከኽብረኩም ዝደለያ መዓልታት ኣብ ቅድሚኹም ኣለዋ ሎሚ ጻውዒት ከቕርበልኩም ወሲንኩም ንጎይታና ኢየሱስ ክርስቶስ ኣብ ህይወትኩም ደይተቐበልኩም እሞ ሓወይ ሓፍተይ ንጎይታ ምቕባል ኣብ ህይወት ኢምፖርታንት እዩ ምኽንያቱ ሰብ ንጎይታ ተቐቢል እዩ ምስ ኣመነ እዩ ዝጸድቕን ዝድሕንን እንተ ደኣ ክትጸድቁን ክድሕኑን ትደሊ ኾንኩም ሎሚ እዛ ጸሎት እዚኣ ጸሊኹም ንጎይታ ተቐበልዎ ከምዚ ኢልኩም ምሳይ ጸልዩ እግዚአብሔር ኣቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ይኣምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ ዕዳ ኃጢአተይ ከም ዝኸፈሎን ይኣምን ኣለኹ ስለይ ከም ዝሞተ ይኣምን ኣለኹ ኣምላኽ ካብ ሞታት ከም ዘተንስኦ
يأمن الله كابزا ساعات زيا نكرستوس بمقباني أنا حدش فطرتي منفس قدوس نبهيوتي ويلكم آمين أملاخ يبارككم بزب تحت زولو أدرس كويتا خمس تقبلكم نقولنا سدليكم نايت مرتات حاجزن صلوتن كنقبل لكم هنا تباركوا مسكرنا دلكم كلكم دما بزب تحت زولو بليس مسكرناتكم طرح تصحفوا لنا تباركوا